أرست زينا فريات مقبين معبين نهر واقع نمرققعن هقرات زقبرو متحبار بزولة كتان أخرى كم زقبا بريزدان تايات قصلات قليس ممحيش ماكرو قطبا كابز تقبرت حزو زي حقاو النقدي كم زنكين اكسبورت حقر دما بزلعة بركي كم دوز خانتا قليسوم كاب زينوتاي بريزيدنت أمريكا دونالد ترامب روسيا كاب سونيت حزاب مسي كورين تكايدو زلا كوينات تاتاو كتبل حدشن حاطير ناي غزي غدبا قميطوم سلام طعنا بلي زخوركم تملكتي كما يتمسيو لك ساعات حد قينو مال زينا حيزنا مصينا لنا زيناتات ندابرحكم ساهم صنح دما انا ابراهيم فسام فلما بحصرت زيناتات كنجمر ببرك عالم فريات مقبين معباين نهر واقع نمرققعن هاقرات زقبرو متحبار بزبلت كتنخرا كم زقبا بريزيدنت فيدرالي تاياز قسلاسي قليصوم قلنا قلني أبدي سابانا تخيل زلو كلاي قباي سرعة مقبي ودو حبرات منقستات كونتات وحسنا مقبن كرب استمتات أنا مقبن عالم عسران حمشن كما قوازر أوروباويان زي ملكة أبصاب تمالي علاو كوين اللوم بريزيدنت تاياز قسلاسي بمرها قبري مخفتتي أبصاب زم حلالفو ملغتيم عالم ناوسخ زمت حسرة نهر واقان مقبي حبراو مفتحي حقرات يدليو إلوم أتي صاقم بفلاي دما تحوط عتاوين زلوم زيقاتات بزبالة كم زقود محبار ببركي بيتسب وحسنا مقوين مرققات فتاني كم زخونيم حابيروم زلوم عب عالم زت أمامن كقرب مقوين مرققات سلام نمتنعن حقرات بحبار كسرها كم زقبا عرديوم كنتيبا أدانيج أببي مسب مويا ميديان كوميونيكيشن تخلافلسي الساليتن كنتيبا محدار كتما أديس أبابا أدانيج أببي بمتكال مبرخ بزول مري حسب لومي وقحتا مسب مويا كوميونيكيشن تيم محدار كتمان ميديان تخلافلسي مكيادن تحبيرو لهم تن كنتيبا مستوم سب مويا بمخان عوسن روبا كأبنائين مرها قبر تخلافلسي زي السالتام سمويا ميديان كوميونيكيشن أبا إثيوبيان صبو حساب زسرصو كم زخونو زحبراتن كنتيبام حزوون اتوم سرعتي تتناخيروم كغطلو كم زتحساسبام كوميونيكيشن من محدار كتما أديس أبابا أفليتوم إثيوبيان طاليانن أب عودي حرشا بحبار مسرح زخلن سممعنات كتيبن ابتي سممعنات سند منستر حرشا جرما أمنتين منستر حرشا طاليان فرانسيسكو لوبرينغدان كتاموم أمبيروم للوم أمونغو كلتين هاجرات كرم حزي زنبارو متحبارات زتناخرن بفلاي سنسلة بون زمناوي زقبرن سرعتي قولحتايبكا نمسرح زخل سممعنات كم زخون يتقاليزو زولوم منستر حرشا جرمامنتي تي سممعنات طاليان حرشا زمناو بمقبار أب أوروبا زلو عقمي نمسقاقار زخل يلوم فرانسيسكو لوبرينغدا بقدوم أب سقاقر حرشا تكنولوجي بحبار مسرح أب زقلو أمارات ستات سممعنات كم استفز أما قليصوم إثيوبيان حبرات عرب إماراتن أب عودتات حرشا نقدن إنفستمنتن زلوان ركب زبالت أنا متنقار كم سرحة الرقاقي تنلوم منستر حرشا قرمامنتي قلنا كالاي قباية سرعة مقود حبرات منقستات بس منستر كبابن لوط كبابه عيرن حبرات عرب إمارات أمنا الدهاك تزات يوم توم منسترات أمونغو كلتين هاقرات زلوط أنكاران استراتيجيكاون ركب أملاقيتهم ذات يوم اللوم
ኢትዮጵያ ቡንን ውጽኢታት እንስሳትን ናብ ሕብራት ዓረብ ኤሚሬትስ ከም ትልእኽ ብምሕባር እዚ ርክብ ዝበለጸ ምጥንኻር ኣብ ዝከኣለሎም ጉዳያት ድማ ተዛትየምሎም ሚኒስትር ከባብን ለውጢ ከባቢያዊ ኣየርን ሕብራት ዓረብ ኤሚሬትስ ኣምና አልዳሃግ ብግደን ምስ ኢትዮጵያ ኣብ ዓውዲ ንግድን ኢንቨስትመንትን ብምትሕባር ምስራሕ ከም ዝደልያም ኣፍሊጠንሎም كبرى تملكتي قدم كبل قدماي منستر أبي أحمد مس قدماي منستر طاليان بمقان بجمع زغورو صانحيتنا بمثل تخاطرنا زلنا حزب ما بزرزرنا بس حزنيام زيناتات يكحلفكم ز تفرالي مرحا ميديا صعنتو فطرتي والقسبات سبورتنياتات አባላት ማህበረሰብ ዲያስፖራን አካል መበል ሻውዓይ ዙሪያ መርሃ ግብረ ሐምለዋይ አሰር ዝኾነ አበ ከባቢ ሩባ ቀበና ሐምለዋይ አሰሮም አምቢሮምሎም ኣብቲ መርሃ ግብሪ ከንቲባ አዲስ አበባ ዳንች አበቤ ዝተረኸባን ተኾነ መርሃ ግብሪ ሎም ዘበን ውሕስነት ምግቢ ኣብ ምርግጋጽ ልዑል ግደ ዘለዎ ምዃኑ ኣብቲ እዋን ገሊጸን ኣለዋ ዛፍ መትከል ዛሬም ብቻ ሳይሆን የነገ ተስፋችንን መትከል ነው ዛፍ መትከል የምግብ ዋስትናችንን ማረጋገጥ ነው ተኽሊ ምትካል ሎሚ ጥራሕ ዘይኮነስ ናይ ጽባሕ ተስፋና ምትካል እዩ ተኽሊ ምትካል ውሕስነት ምግብና ምርጋጽ እዩ ተኽሊ ምትካል ብኽለት ከባቢ ኣየርና ምክልኻል እዩ
ተኽሊ ምትካል ንሎም ጥራሕ ዘይኮነስ ንናይ ጽባሕ ወለደውን ዓብዩ ህብቶ ንህበሉ ኣጋጣሚ እዩ ተኽሊ ምትካል ንመጻ ወለዶ ዘለዎ ግደ ብምግላጽ ካብዚ ብተወሳኺ ሰውመያ ሚድያ ሰናይ ዝበሃሉ ሓሳባት ኣብ ሕብረተሰብ በምህናጽ ግዶም ክዋጹ ተንከንቲባ ጸዊዐን ኣለዋ ዛፍ በመትከል ብቻ ሳይሆን እናንተ የሚዲያና የኮሙኒኬሽን ሰራተኞች ደግሞ መልካም ሐሳብን በመትከል ተኽሊ ብምትካል ጥራሕ ዘይኮነስ ኣብዚ ዘለኹም ናይ ሚድያን ኮሙኒኬሽንን ሰራሕተኛታት ድማ ሰናይ ሓሳብ ብምትካል ኣብ መንጎ ኢትዮጵያውያን ጽቡቕ ነገር ብምስራሕ ብዙሓት ሰናይ ነገራት ትተኽሉ ኢኹም እሞ ዜጋታት ንኽከናኸኑ ንኽዕብዩን ዝተደለየ ዕላማ ብምውዓል ናይ ዓርሲ ረብሓ ብምርጋጽ ከም ዝኾነ እተረድኡን ናይዚ ስራሕ ኣምባሳደራት ኢኹም ኣብዚ ተረኺብኩም ካብ ምትካል ሓሊፉ ካልኦት ሰናይ ሓሳባት ናይ ምስራጽ ስራሕትኩም ድማ ብዝሓሸ ውፅኢታውነት ንኽትዋፁ በዚ ኣጋጣሚ ሓደራ ኸብል ይፈቱ ኣብ አዲስ አበባ ዝሳለጥ ጉባኤ ውድብ ሕብራት መንግስታት ዝተፈላለዩ መራሕቲ ዓለም ተረኺቦም ኣብ ስርዓት ምግቢ ኣፍሪካን ኢትዮጵያን የዝትዩ ምህላዎም ይፍለጥ ኢትዮጵያ እውን ውሕስና ምግቢ ንምርግጋጽ ዝወገነቶም ተግባራት ንዓለም ኣካፊላ እያ ዳሃብ ያሲን ዝርዝር ኣለዋ ኢትዮጵያ ብምግባ ዓርሳ ዝኽልዋ ዝተፈላለዩ ፕሮጀክትታት ቀሪጻ ውጽኢታዊ ተግባርና ፈጸመት ትርከብ ብፍላይ ልምዓት ስርናይ ሓጋይ ማዕድ ሌማትን መርሃ ግብሪ ሓምለዋይ ዓሰር ዓለም ለኸ ማሕበረሰብ ኣፍልጦ ዝሃቦምን ኣብ ውሽጢ ሃገር እውን ለውጢ ከም መንጎ ዘመዝገቡ ተግባራት ውሽጢ ዝጽርሑ እዮም ካልኣይ ጉባኤ ውድብ ሕብራት መንግስታት ስርዓት ምግቢ ተተኣናግድ ዘላ ኢትዮጵያ ስርዓት ምግቢ ብምምሕያሽን ብምግቢ ዓርስኻ ምኽኣል ንብዙሓት ሃገራት ኣብነት ዝኸውን ስራሕ تسرح مهلاوة بزحات يسمعوا مس ABC أب زنبرن صنحيت أب حبرات منجستات مع خل متحبار سرعة مجبي مكتل دايركتور لينا سابيلي أب ممحياش سرعة مجبي نعلم فتحنا ممسا إثيوبيا مرأي أيايلن إثيوبيا تسرح زولا سرحون زن أريو خبلا جليسان. Well, we're very honored that Ethiopia has taken it upon themselves to نزوجوا بأي أديس أبابا سلسترخبنا كرعات تسمعنا أيو بركزون أديس أبابا مدينة أفريقيا نزوجوا بأي سرعة مجبي ودب حبرات منجستات أب أهجر أفريقيا أب معباي أب تركب إثيوبيا مكبرنا لعل تركم زلوا أيو أنا كم زحسبه زي إثيوبيا نسرعة مجبي نزرقت تقرات النت أفلتو زهبيو إثيوبيا بحرشة لعل عبيت تمسك بزل حجر مخنا سرعة مجبي مثلو تغباب أير عد أميرات سرح مهلاوان فلد أديس أبابا نعلم لخص أجم فتح بمدلي تاريخويت بوتايا world's problems, so we hope that we will have a very successful outcome to the summit. فلما يجوا بأي سرعات مجبي ودب حبرات منجستات سعيبوس تتعيشة مأخل حبرات منجستات بزفر سرعات مجبي وسقيتها وسراح زي سرح زلو هاجرات استفلالي حاجزات كرخبة يسرح مهلاون جليسان بازيون إثيوبيا وحسنا مجبي نمرجاز سرناي كابدجا كم توتناجفة عرسخ إلى بمفري عرسانة من مجاب سرعة مسنو حاجي سرعة أما جابان خم حيش سجاتات ليمات نمتكبر وسقيت تمزجبل لوزلا جعزيو زيون إثيوبيا قبل كل أي جبائي سرعة مجبي وحسنا ودب حبرات منجستات قدماء منستر دكتور أبي أحمد أبز اسمعوا ومدارة إثيوبيا زسالت أتوم تجبراتن عوتاتن نعلم لخ محبرسب أنا تيروميا. Our goal is clear to ensure that every Ethiopian ሽቶና ግልጽ እዩ ኣብ ኢትዮጵያ ኣብ ገጠር ኮነ ከተማ ዝነብሩ ኩሎም ዜጋታትና ዝተመጣጠነ ውሕስነት ምግቢ ንክረኽቡ ምግባር እዩ እዚ ንምትግባር እውን ልዕሊ 700 ዝኾኑ ትልምታት ኣውፂና ተግባራዊ እናገበርና ንርከብ እዞም ተግባራት እውን ከባቢ መሰረት ዝገበሩን በብዓርሶም ስትራቴጂካዊ ክላስተር ዝተዳለወሎም እዮም ትራንስፎርሜሽን ምግብና እውን ዜጋታት ማእኸል ብዝገበረ መልክዑ ብመንግስታት ፌደራልን ክልልን بمحازوت لمعاتن بزفر ولك تكالاتن مرمرن حقا زاينت زتكبر እዩ تكبر سرعة مجبي زلقنت زلوا كوينو مسرحو زغلصو توم قداماي مينستر نزيون بزحات مرحا جبرتات إثيوبيا كم استكبرت يوم زغلصو أفريكاون تواريدا أنت صريحة عرسا ناي مخال عقمي كم زلوا يوم قداماي مستر دكتور أبي أحمد أبتكوبا يزبرهو أزي خمزلون هالوا قدماي مينستر طاليان جورجيا ميلون بوغانن أبتو كوباي أبزس مع أمدرة أب علم 10 مئتاوي حزبي بزقم حصرات مغبي كم زصقم بمغلاص كم منغوزي أفريكا تصرحت مخانا يገልጻ بزيون حصرات مغبي نمنقل غونصي اجام كم زلوا ينزبرها
crucial to make a difference and must be integrated into a supply chain approach. ኣብ ቀረብ ምትእሳር ካብ ዘርኢ ክሳብ ምህርቲ ዘለዎ ከይዲ ዝተፈላለዩ ሓገዛት እናሃብና ኢና ንርከብ እዚ እውን ኣብ ሃገራት ኣፍሪካ መፍረያይነት ንኽዓብን ዜጋታት እውን ተረባሕቲ ንክኾኑ ንኽእል እዮም መንግስቲ ጣልያን እውን ብዙሓት ሃገራት ኣፍሪካ ሓገዝ እናሃበ ይዝርከብ ጣልያን ኣብ ኣፍሪካ ንዘፈር ሕርሻ ሓገዝ ትገብር ምህላዋ ዝገለጻተን ቀዳማይ ሚኒስተር እዚ ውሕስና ምግቢ ንምርግጋጽ ዝግበር ጻዕሪ ዝሕግዝ ይላን ካብዚ በተወሳኺ ኢትዮጵያ ተኸተለው ዘላ መርሃ ግብሪ ሓምለዋይ ኣሰርውን ውሕስና ምግቢ ልዑል መሰረት ዘንበረ ምዃኑ ዝተገልጸ ኣብቲ መድረኽ ስርዓት ምግቢ ውሕድብ ሕብራት መንግስታት ዝተረኸቡ ተሳተፍቲ እውን ነዚ አረጋግጾም እዮም ተጠቃሽ የሆነው የአረንጓዴ አሻራ ልማታችን ኢትዮጵያ መልሳ ተግባራዊ ዝግበር ዘሎ ንጥፈት ሓምለዋይ ኣሰር ኢትዮጵያ ዝተጎዱ መሬታታ ክሕከም ብምግባር መዳይ ከምውን ብቐጥታ ንምዕባለ ስርዓት ኣመጋግባና ክንርብሐሉ ብዙሕ ረብሓ ዝህበና ማይ ፍልፍላት ክድንፍዑ መፍረያይነት ከዓብን ገዘፍቲ ስራሕትታት እንዳተዓመሙ እዮም ዝርከቡ እዚ ምስርዓተ ምግቢ ሰፊሕ ምትእስሳር ዘለዎ እዩ ኣብቲ ጉባኤ ቀዳማይ ሚኒስተር አብይ አሕመድን ዋና ጸሓፊ ውድብ ሕብራት መንግስታት አንቶኒዮ ጉተሬስ ሓለዋ ከባብን ሕርሻን ዕውት ንኽኸውን ዝተፈላለዩ ናይ ውልቀ ምስታፍ እውን ልዑል እጃም ከም ዘለዎ እዮም ዝገለጹ ካልኣይ ጉባኤ ስርዓተ ምግቢ ውድብ ሕብራት መንግስታት እናቐጸለ እዩ በመሓይሽ ማክሮ ቁጠባ ካብ ዝትግበር ትሕዙ ዘይሕጋዊ ንግዲ ከም ዝነከን ኤክስፖርት ሃገር ድማም ብዝለዓለ ብርኪ ከም ዝወሰኸን ተገሊጹ ኣብ ዝሓለፈ ሓደ ዓመት ኣብ ኩሎም ዘፈራት ዝለዓለ ውፅኢት ከም ዝተመዝገበ ምሁራን እቲ ዘፈር ገሊጾም ኣለዉ ሙሉ ብርሃን ግርማይ 21 حمله 2016 ዓመተ ምህረት ነይሩ ኢትዮጵያ ናብ ዝተማልአ መማሓይሽ ማክሮ ቁጠባ ዝኣትወት ፈለማ በሃገር በቀል መማሓይሽ ማክሮ ቁጠባ ዝተረኸቡ ዓወታት ንምጥንኻርን በቲ መማሓይሽ ዘይተተግበሩ ዝተረፉ ስራሕትታት ንምትግባር ዝዓለመን እቲ ዝተማልአ መማሓይሽ ማክሮ ቁጠባ ቀንዲ ጠመቱ እውን ኣታዊ መንግስቲ ንምዕባይን ቀረብ ሸርፍ ወጻኢ ብዕዳጋ ንኽውሰንን ኣብቲ ሕጋውን ዘይሕጋዊ ዕዳጋ ዘለዎ ኣፈላላይ ንምጽባብ ከም ዝነበረ ገዛኢ ብሄራዊ ባንኪ ዝኾኑ ማሞ ምህረቱ ይሕብሩ ካላት የህዝብ ብዛት የሰለጠነ የሰው ኃይል ሰፊና ለም መሬት ምስ ዘለዋ በዝሒ ህዝብን ዝሰልጠነ ኃይል ሰብን ሰፊሕን ልሙዕ መሬትን ከምውን ሃፍቲ ተፈጥሮን ሃፍቲ ማዕድንን ተሓዳሲ ኃይልን ተታሒዙ ንኢንቨስትመንት ተመራጺት ሃገር ምዃና ኣየጠራጥርን ግን ድማ ነዚኦም ዕድላት ሒዝና ዘይተጠቐምናሉ ምኽንያት ስርዓት ሸርፍ ወጻኢና ምቹ ብዘይ ምዃኑ እዩ ስለዚ ዝሐሸ ስርዓት ምምሕዳር ሸርፍ ወጻኢ ምዝርጋሕ ብቐጥታ ኢንቨስትመንት ወጻኢ ንምስፍሕፋሕ ይጠቅም እዩ ብክልተ ምዕራፍ እናተተግበረ ጸንሐ ሃገር በቀል መማሓይሽ ማክሮ ቁጠባ ንዕቤት ሃገር መልዓሊ ዝኾነ ሓሳብ ኣብ ምምጻእ ዝለዓለ እጃም ነይርዎ እዩ ነዚ ከም መልዓሊ ገይሩ ተግባራዊ ዝኾነ መማሓይሽ ማክሮ ቁጠባ እውን ሙሉእ ትግበራው ንዝሓለፈ ሓደ ዓመት ዝተሳለጠ እንትኾን ብፍላይ እውን ኢንቨስትመንትን ሕርሻ ንኽንቃቕሑ ምግባር ከም ዝኸኣለ ድማ ፕሬዚዳንታት ባንኪ ይሕብሩ በውጭ ምንዛሪ አቅርቦት ረገድ ከፍተኛ የሆነ ውጭ ምንዛሪ መልሰን ለገበያው ነጻ ስለሆነ ኣብ ቀረብ ሸርፍ ወጻኢ እንትንርኢ ዝለዓለ ቁጽሪ ዘለዎ ሸርፍ ወጻኢ መሊስና ንዘፈር ልቓሕ ብስፍሓት ምቕራብ ክኢልና ኢና ብምኽንያት እዚ እውን ምርግጋዕ ዋጋ ብስፍሓት እናርአና ዘለናሉ ኩነታት እዩ ዘሎ ባለፈው አንድ ዓመት እንደተመለከትነው የሀገሪቷ ኤክስፖርት እጅግ በጣም በላቀ ሁኔታ እንዲያድግ ኣብ ዝሓለፈ ሓደ ዓመት ከም ዝረኣናዮ ብርኪ ኤክስፖርት ሃገር ብዝለዓለ ብርኪ ዓብዪ እዩ እዚ እውን ብምኽንያት ኮንትሮባንድ ኢትዮጵያ እናሰኣነቶ ዝነበረ ሸርፊ ንኽትረክብ ዕድል ፈጢሩ እዩ ልሙድ ብዝኾነ ኣካይዳ ንልእኾም ዝነበሩ ከም ቡን ወርቂ ዕምበባ ካብዚኦም ዝርከብ ኣታዊ ዓብዪ እዩ ከም ሃገርን ከም ባንኪን ዝርከብ ሸርፊ ንክዓቢ ኣኽኢሉ እዩ ዝተማለ ትግበራ መማሓይሽ ማክሮ ቁጠባ ዕድል ሃገራ ምስፋሕ ዝለዓለ እጃም ኣለዎ እዩ እቲ ትግበራ ጽዕንቶ ክህልዎ ከም ዝኽእል ተጽቢት ተገበረ እንትኾን ዘይምትግባሩ ድማ ዝለዓለ ጸገም ከም ዘለዎ ቀዳማይ ሚኒስተር ዶክተር አብይ አሕመድ ምግላጾም ይዝከር ሁለት ገበያዎች ነበሩ አንዱ 100 አንዱ 50 ሲራራቁ አደጋው ስለበዛብን ዩኒፋይ ይሁኑ ነው ያልነው ክልተ ዕዳጋታት እዮም ነይሮም እቲ ሓደ 100 እቲ ካልእ ከዓ 50 ምርሕ ሓቆም ሓደጋ ስለ ዝፈጠረ ብሓደ ይኹኑ ኢና ኢልና ኣብ ኢትዮጵያ እንትርፊ ድቕዕን ነዳድን ብዕዳጋ ብላክ ዘይሽየጥ እንታይ ኣሎ ንምዃኑ ባንክታት ፕሬዚዳንታት ባንኪ ኣብዚ ኣለኹም ኢኹም ውልቃዊ ባንክታት ብዕዳጋ ዘይሕጋዊ ቅርሺ ኣይዝርዝሩን ኮሚሽን ከም ኣይቕበሉን እዚ ውሳነ ከም መድሓኒት እዩ መድሓኒት ይመርር እዩ ግን ድማ እቲ ሕማም ይሕዊ እዩ ንወስዶ ስጉምቲ ሪፎርም መሪር እዩ
እዚ ዘይኸውን ተዳ ኮይኑ ግና እቲ ንሓስቦ ልምዓት ክመጽእ ይኽእልን ነዚ ንምግባር እውን መጽናዕቲ ጌርና ኢና ሱቕ ኢልና ኣይኣተናየን ምስ ምድላው አዲስ ቀን ቲቪ ጻንሒ ዝገበሩ ሰሞያ ምጣና ሃፍቲ ዘመዴነ ንጋቱ እውን ተመማሐሺ ንግዱ ወጻይ ሀገር ብዝለዓለ ብርኪ ንኽዓቢ ከም ዝገበሩ አረዲኦም እዮም ያየነው በዚህ ዓመት ያየነው ለምሳሌ ኤክስፖርት እንዴት አደገ ብለ በመጠየቅ ጊዜ አንደኛው የሪፎርሙ ውጤት ነው ንኣብነት ሎሚ ዓመት ዝረኣናዮ ኤክስፖርት ከመይ ክዓቢ ክኢሉ ንዝብል ሕቶ ዝለዓል እንተደኣ ኮይኑ ብሓፂሩ ውፅኢት ሪፎርም ስለ ዝኾነ እዩ ኣብ ታሪክ ኢትዮጵያ ተራእዩ ዘይፈልጥ ኤክስፖርት እዩ ተራእዩ ቅድሚ ሕዚ 2.7 ቢልዮን ጥራይ ኤክስፖርት እትገብር ሃገር እያ ነይራ ኣብዚ ሕዚ እዋን ግና 8 ቢልዮን በፂሕና ኣለና ውፅኢት መማሓይሺ ቀጻልነት ከልዎ ምግባር አለ እዩ ዝበሉ በተመሳሳሊ ሰሞያ ምጣና ሃፍቲ ዝኾኑ ዶክተር አቡሌ መሓሪኦም መንግስት ከሪዘርቭ ባንክ ወይም ከናሽናል ባንክ አይበደርም በዘንድሮ ዓመት እንደምታዩት በባጀታችን ላይ ኦልሞስት ዜሮ ነው የመንግስት ብድር ተብሎ ተወስዷል መንግስቲ ካብ ባንክ ናሽናል ልቃሕ ይወስድን ኣብ ናይሎም ዘመን በጀት ዓመት እውን ልቃሕ መንግስቲ ባዶ እዩ ኣብ ምምሕያሽ ከም እንርከብ እውን ባንኪ ብሄራዊ ኣፍሊጡ እዩ ነዚኦም ክቕጽሉ ምግባር ኣድላይ እዩ እቲ ተግባራዊ ዝኾነ መምሓይሽ ማክሮ ቁጠባ ብፍላይን ኢንዱስትሪን ሕርሻ ንኽንቃቑሑ ከም ዘኽኣለ እውን ተገሊጹ እዩ ሕዚ ድማ ዜና ዕዳጋ ይቕጽል ኮርፖሬሽን ልምዓት ፓርክታት ኢንዱስትሪ ኣብ ዝተዛዘመ በጀት ዓመት ልዕሊ 4 ቢልዮን ብር ኣታዊ ምርካቡ ገሊጹ እቲ ኮርፖሬሽን ገምጋም ኣፈጻጽማ ትልሚ በጀት ዓመት 2017-18 ኣብ ከተማ ጅማ የሳልጠሎ ዋና ፈጻሚ ስራሕቲ ኮርፖሬሽን ፍሳይ ታገሱ ኣብቲ እዋን ከም ዝበልዎ ኣብ በጀት ዓመት 2017 ዓ.ም 18 ቢልዮን ብር ዝግመቱ ተካእቲ ፍርያት ኣብ 11 ፍሉያት ዞባታት ቁጠባ ክልተ ፓርክታት ኢንዱስትሪን ፈርዮም ኣሎም ካብዚ ብተወሳኺ 6 ቢልዮን ብር ዝግመት ምትእስሳር ዕዳጋ ንምፍጣር ተሓሲቡ 14 ቢልዮን ብር ግምታዊ ምትእስሳር ዕዳጋ ከም ዝተፈጥረ ተዛሪቦም ናብ ወጻኢ ካብ ዝተለኣኹ ፍርያታት 124 ሚልዮን ዶላር ኣታዊ ከም ዝተረኸበን ን48,900 ዜጋታት ዕድል ስራሕ ከም ዝፈጠረን ሓቢሮም ናብ ዜና ወጻኢ እንትንሰግር ድማ ፕሬዚዳንት ኣሜሪካ ዶናልድ ትራምፕ ሩስያ ካብ ሶኒ ትሒዛ ኣብ ውሽጢ 10 ወይ 12 መዓልታት ምስ ዩክሬን ተካይዶ ዘላ ኩናት ጠጠው ከተብል ሓድሽን ሓፂርን ናይ ግዜ ገደብ ኣቐሚጦም ኣሎም ፕሬዚዳንት ትራምፕ ናብ ሰላም ዝወስድ መንገዲ ምዕባለ ስለ ዘይረኣየ ካብዚ ንላዕሊ ምጽባይ ዝኾነ ምኽንያት የለን ኢሎም ፕሬዚዳንት ዩክሬን ቮሎዲሚር ዘለንስኪ ንመግለጺ ትራምፕ ዕዙዝ ኣገዳስነት ዘለዎ ክብሉ ገሊጾም ትራምፕ ቅድሚ 2 ሰሙን ፕሬዚዳንት ፑቲን ኩናት ደው ንምባል 50 መዓልታት ኣለዎ እንተዘይኮይኑ ንሃገሩ ከቢድ ቀረጽ ከስልዕላ ምዃኑ ኣጠንቂቖም ምንባሮም ይዝከር ፕሬዚዳንት ዩክሬን ዘለንስኪ ትራምፕ ንዘቐመጥዎ ዝተመሓየሸ ገደብ ግዜ መስጊኖም ኣብ ኤክስ ኣብ ዘርግሕዎ ጽሑፍ ኣብ ግዜኡ እዩ መጽኡ ኢሎም ፕሬዚዳንት ኣሜሪካ ህይወት ንምድሓንን ነዚ ዘስካሕካ ኩናት ደው ንምባልን ዘለዎም ንጹር መርገጽን ተወፋይነትን ንኢዶም كبرات تملكتي قند زينات زعلت كزخاخركم ፍርያት ምግቢ ንምዕባይን ናህር ዋጋ ንምርግጋዕን ሃገራት ዝገብርኦ ምትሕባር ብዝበለጸ ከጠናኽራ ከም ዝግባእ ፕሬዚዳንት ታዬ አጽቀሥላሴ ገሊጾም ممحيشي ماكرو قطبا كاب زتكبرت حزو زي حقاوي نقدي كم زنكين اكسبورت هاجر دما بزل على بركي كم زوسخن تقليصوم
ካብ ዜና ወፃኢ ፕሬዚዳንት ኣሜሪካ ዶናልድ ትራምፕ ሩስያ ካብ ሶኔት ሒዛ ምስ ዩክሬን እተካየዶ ዘላ ኩናት ጠጠው ከተብል ሓዱሽን ሓፂርን ናይ ግዜ ገደብ ኣቐሚጦም እምበርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ኣዝና ነመስግን ሰላም